سلام سلام فتواتن كبرانن أما العالم تركو نيشان اللي بيتسال باتزالهم هو سلامكم بزح ترفي ولي انكو عجمه نوشان علي بسلام مزاخوم نيلو معانتي فيديو نازخو انكعا كم تلمد واقا ورقي كو 14 كارات جميرو اسكاب 24 كارات زلو وسيخدك النسو نزبل لوم معانتي مقامي شوعات ويكعا مارش 16 حبيرنا كرينا سكعبي دفز آمانا خدكتاتلو بأخورتي عدم نشانالي حدش تزخونكم سابسكرايب نبرا زخونكم كعا لايك شار ناقوركم نختبرتاتعني بتحتنا إلاو لايك شار نتقور لي كابلت بي إنا مسكنكو إيا دقعبي توي ماري سنيز أنحيت كتي كبرات حواتي تماليسنا تراخيبنا لنا دك عبيت وي معري بزعما ورقي حدا حتو زحتتكم نيركم قرمي ناوزيناي ورق واقع محلافنا حنت حفتي كاب بانكي أنا ياو كم تزفلت بناي بهراو بانكي نايت ورق طرا جنزب بچ طرا واقع بچ عيز أربلكم سلازي كومسي كتولما حيتاتنا نيرا وين حفتي مسي ناي بانك نجوزنا مسناي قلي النجوزي ماني أيو زخبر نزولكم نزولكنا حفتيكم وين تمساس على حتو نزل لكم عبانكي أنا بناي بهراو بانكي أربلكم كهلكم ناي تاوركي ترى جنزة بتش أيم شاتو زي مالت عبانكي يحسر أبناي قلي خاتلكمني أبناي قلي حدا ناي سرحتنيا ناي تورك أزشايد ناي سرحتنيا نيو كلاي ناي جزا خراي نيو جزا خراي تفلتو يخم بتعم خباريو سالساي كعاني ناي فاتوي كعا جيبرز بهارنيو ما نمسل دحر ناي قلي نجرز نقل كوينو نمنجستي قلي تايز جبر مالتينا فاتوي كعا جبري بهار سلازي نايزي كلهم الأكاليتو كافتي ناي بهراو بانكي زقروا واقع بيانس كاو حانت جرام كاف 3500 اسكا 4 الشح وسيخو ايو زشوت او مالتيو كالي كاتي تأسكلكم كاف بهراو بانكي تجزوا خلهم اتورقي نامنم عينت جيت نامنم عينت ديزاين زي تغير ورقي يخم تجزوا بهراو بانكي جزيهم ناقل بانك ناب قل سبكيركم تسحوا خلهم نابريتكم عينت ديزاين تغيروا نخسر حقن واقع يوسخيو سلازي لجنة زيو بهراو بانكي ناب ديزاين قيرو ورقي اي شيطن تايدا እቲ ወርቂ ከም ዘለዎ እዩ ዝሸጦ ማለት እዩ ልዩነቱ እዚ መስል ሎማ ዓንቲ ብሄራዊ ባንኪ ክንደይ ውዒሉ ዋጋ ወርቂ ንዝብል ሞ በዓል 14 ካራት ኢና ክንጅምር በዓል 14 ካራት ብሎም ዓንቲ ዕለት ማለት እዩ ብናይ ኣሜሪካ ዶላር ب97 ነጥቢ 15 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ب15,100 እዩ ክሽየጥ ውዒሉ ዘሎ ስለዚ ማእኸላይ ዝኾነ ዕዳጋ ይሒዙ መፂንዮ ኣይወሰኸን ኣይቀነሰን ማለት እዩ ቀፂልና ንሪኦ በዓል 15 ካራት ይኸውን 15 ካራት ብናይ ኢትዮጵያ ብሄራዊ ባንኪ ንሓንቲ ግራም ወርቂ ብናይ ኣሜሪካ ዶላር ب104.00 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ባንክ ብናይ ኢትዮጵያ ገንዘብ ከዓኒ ب16,268 ሳንቲም እዩ ክሽየጥ ውዒሉ ዘሎ እዚ ብናይ ብሄራዊ ባንኪ ንሓንቲ ግራም ወርቂ ናይታ ወርቂ ጥረ ገንዘብ ብቻ እዩ ናይታ ወርቂ ጥረ ገንዘብ ክለኩም ከለኹ እዚ ማለት ናይ ቫት ናይ ገዛ ኸራይ ናይቲ ወርቂ ዲዛይን ቀይሮም ሰርሕዎ ናይ ሓድሓድ ነገር ዘይወሰኹ እዩ ኣብ ግሊ ባንክ ተኸይድኩም ደሞ ናፍታ ዝነገርኩኹም ናይ ብሄራዊ ባንኪ ናብ ልዕሊያስ ናይ 4,000 ቅርሺ ልዩነት ኣለዎ ይውስኽ እዮም ማለት እዩ ቀፂልና ንሪኦ በዓል 16 ካራት ይኸውን 16 ካራት ብናይ ኢትዮጵያ ብሄራዊ ባንኪ ንሓንቲ ግራም ወርቂ ብናይ ኣሜሪካ ዶላር ዝወፀ ዋጋ ብ111.03 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ب17,300 እዩ ክሽየጥ ውዒሉ ዘሎ ማለት እዩ ቀፂልና ንሪኦ በዓል 17 ካራት ይኸውን በዓል 17 ካራት ብሎም ዓንቲ ዕለት መጋቢት 7 ወይ ከዓ ማርች 16 ብናይ ኣሜሪካ ዶላር ب117.95 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ب18,400
ክሽየጥ ውዒለሎ እዚ ብናይ ብሄራዊ ባንኪ ንሓንቲ ግራም ወርቂ ናይታ ወርቂ ጥረ ገንዘብ ብቻ ዝወፀ ዋጋ እዩ። ቀፂልና ንሪኦ በዓል 18 ካራት ይከውን 18 ካራት ብጣዕሚ ፅሩይ ወርቂ ብቻ ዘይኮነሲ ንኣብነት ንበልና ናይ እዝኒ እንድሕር ገዚእና ነርና ግን ድማ እቲ ናይ እዝኒ ዝገዛእናዮ እቲ ዲዛይን እንድሕር ድኣኒ ፀሊናዮ ኮይና ድጋሚ ኣጭፍሊቕና ክነስርሖ ንኽእል ኢና። እዚ ማለት ብጣዕሚ ጠንካራን ለስላሳን ዝኾነ ዓይነት ወርቂ በዓል 18 ካራት ዳርጋ 80% ንፈትዎ ዓይነት ወርቂ እዚ ተመራፂ እዩ። ናይዚ ዋጋ ድማ ብናይ ኢትዮጵያ ብሄራዊ ባንኪ ንሓንቲ ግራም ወርቂ ዝወፀ ዋጋ ብናይ ኣሜሪካ ዶላር ብ124.00 ሳንቲም ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ19,500 እዩ ክሽየጥ ውዒሉ ዘሎ። ቀፂልና ንሪኦ ካብ 18 ካራት ቀፂሉ ዝርከብ ንእሽተን ብጥንካሬ ፍልይ ዝበለ በዓል 19 ካራት ይኸውን። 19 ካራት ብናይ ኢትዮጵያ ብሄራዊ ባንኪ ንሓንቲ ግራም ወርቂ ብናይ ኣሜሪካ ዶላር ብ131.80 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ20,600 እዩ ክሽየጥ ውዒሉ ዘሎ ማለት እዩ። ክብራት ኣሕዋተይ ቀፂልና ንሪኦ በዓል 20 ካራት ይኸውን። በዓል 20 ካራት ብናይ ኢትዮጵያ ብሄራዊ ባንኪ ንሓንቲ ግራም ወርቂ ዝወፀ ዋጋ ብናይ ኣሜሪካ ዶላር ብ138.00 ሳንቲም ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ21,600 እዩ ክሽየጥ ውዒሉ ዘሎ ማለት እዩ። ደቂ ዓበይቲ ወይ ማዕረይ ቀፂልና ንሪኦ በዓል 21 ካራት ይኸውን። 21 ካራት ያው ከ18 ካራት ቀፂሉ ብጣዕሚ ተፈታዊ ዝኾነ ብኣፍሪካ ደረጃ ብምስራቅ ሃገራት ብጣዕሚ ተፈታዊ ወርቂ ዝኾነ 21 ካራት እዩ። 21 ካራት ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ንሓንቲ ግራም ወርቂ ማለት እዩ ብናይ ኣሜሪካ ዶላር ብ145 ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ22,770 ቅርሽን እዩ ክሽየጥ ውዒሉ ዘሎ። ክብራት ኣሕዋተይ ብምቕፃል ንሪኦ በዓል 22 ካራት ይኸውን። 22 ካራት ብናይ ኣሜሪካ ዶላር ንሓንቲ ግራም ወርቂ ያው ብናይ ብሄራዊ ባንኪ ብናይ ኣሜሪካ ዶላር 152.60 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ 23,800 እዩ ክሽየጥ ውዒሉ ዘሎ መጋቢት 7 ማለት እዩ። ቀፂልና ንሪኦ በዓል 23 ካራት ይኸውን። 23 ካራት ብናይ ኣሜሪካ ዶላር ንሓንቲ ግራም ወርቂ ብናይ ብሄራዊ ባንኪ ማለት እዩ ብ159.18 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ24,900 እዩ ክሽየጥ ውዒሉ ዘሎ። ኣብ መወዳእታ ንሪኦ በዓል ሓደ ውቅዒት ወይ ከዓ በዓል 24 ካራት እዩ ዝበሃል። ክብራት ኣሕዋተይ በዓል 24 ካራት ብናይ ኣሜሪካ ዶላር ብ166.51 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ26,031 ቅርሽን እዩ ክሽየጥ ውዒሉ ዘሎ። ሎማዓንቲ ዝተረጋጋዐ ዕዳጋ እዩ እኒሆ ማለት ካብቲ ዝነበረስ ኣይወሰኸን ማለት እንዳ እምበቕርቲ ማሊ ቀኒሱ ኢለ ሰሪሐልኩም ነይረ። ሎማዓንቲ እውን ቀኒሱ እዩ ዝኒሆ እና ናይ ሎማዓንቲ መጋቢት 7 ወይ ከዓ ማርች 16 ዝነበረ ዋጋ ወርቂ ከምዚ ይመስል ነይሩ። ኣብ መንጎ ብሄራዊ ባንክና መንጎ ናይ ግሊ ባንኪ ዘለውን ያው ኣብ ብሄራዊ ባንኪ ዘሎ ማለት እዩ ከምቲ ዘረዳእኹም እዩ። ከምዚ ወፃኢ ቅር ዘለኩም ነገር ተልዩ ኣብ ኮሜንት ፃሓፉለይ። እስካብ ቪድዮ ፍጻመ ንስተኸታተልኩምኒ ካብ ልብና መስገንኩ እየ። ላይክ ሸር ሰብስክራይብ ምግባር እውን ኣይትረስዑ። ደቂ ዓበይቲ ወይ ኣይኸፈለን ላይክ እናገበርኩም ኣበረታትዑኒ። ሰሰናይ ክብራት ኣሕዋተይ ብጣዕሚ ዝፈትወኩምን ዘኽብረኩምን ባይ ባይ